ቡን ትፈትው ዲኹም? መብዛሕትኤና ኤርትራውያንን ኢትዮጵያውያንን ቡን መነቓቕሒናን መግለፂ ባህልናን እዩ። ይኹን እምበር ቡን ብዘይ ጥንቃቐ ምስታይ ኣብ ውሽጢ ሰውነትና ዘሎ ካልሲየም፣ ቫይታሚን ዲ ከምኡ እውን ኣይረን ክውድአልና ከም ዝኽእል ትፈልጡ ዶ? ሎሚ ቡን እናሰተና ጥዕናና ከመይ ከም ንሕሉ ዘርእዩ 3 ወሰንቲ ነጥብታት ሒዘልኩም መፅአ ኣለኹ። ሰላም ጥዕና ሃበለይ ዶክተር ማይና እየ። ኣብ ናይ ሎሚ ትምህርትና ቡን ብቐጻሊ እንሰቲ ሰባት ብፍላይ ድማ ምስ ምግቢ ሓቢርና ንጥቀም ሰባት ክንገብሮ ዝግበአና ጥንቃቐታት ክንርኢ ኢና። ቡን ጠቓሚ እዩ፣ ነገር ግን ምስ ዝተወሰኑ ዓይነታት ምግቢ ክንወስዶ ከለና ሰውነትና ካብ ምግቢ ክረኽቦ ዝግባእ መዓድናት ከም ዝስእን ይገብር። ስለዚ እዞም ዝስዕቡ 3 ነጥብታት ብጽሞና ተኸታተሉኒ። ሰላምን ጥዕናን ኣብ ዘለኹም ኩሉ ኩርናዓንም ይምቕ። ኣብ ናይ ሎሚ ትምህርትና ቡን ብተደጋጋሚ እንሰቲ ሰባት ኣታሒዝና ክንገብሮ ዝግበአና 3 መሰረታዊ ተግባራትን ልምድታትን ክንርኢ ኢና። በጃኹም ብጽሞና ስምዑኒ። ካብ እትሓስብዎ ንላዕሊ ጠቐምቲ ሓበሬታታትን ምኽርታትን ክትረኽቡ ኢኹም። ንቡን ዝፈትውን ብተደጋጋሚ ዝሰትዩን ፈተውትኹም ስድራ ቤትኹምን ከምኡ እውን ኣዕሩኽትኩምን ነዛ ቪድዮ ሼር ግበሩሎም ክጥቀሙሉ እዮም። ካብ ናይ ሎሚ ቪድዮ ትረኽብዎ ፍልጠትን ትምህርትን ቡን ንሰውነትኩም ብዝጠቅምን ንጥዕናኹም ብዝስማዕማዕን መንገዲ ክትጥቀሙሉ ሜላን መንገድን ክትርድኡ ክትፈልጡን ኢኹም። ብዓብዪ ክብርን ትሕትናን ነዛ ቪድዮ ላይክ ምግባር ኣይትረስዑ። ነዛ ቪድዮ ላይክ ትገብርዎ ከለኹም እቲ ትምህርቲ ናብ ብዙሓት ሰባት ይበፅሕ፣ ብዙሓት ሰባት ይጥቀምሉ። ናይ ገዛ ርእስኹምን ናይ ስድራ ቤትኩም ትናሓለው። ንቻናለይ ሓደሽቲ ዝኾንኩም ሰባት ዶክተር ማይና ይበሃል። ቻናለይ ሰብስክራይብ ብምግባር ነታ ኣብ ጎላ ዘላ ናይ ደወል ምልክት ሓንሳብ ብምትዋዕ ብዝለቆም ትምህርትታት ናይ ርእስኹምን ናይ ስድራ ቤትኹምን ጥዕና ሓለው። ሓደ ካልሲየምን ቫይታሚን ዲን ምምጣጥን። እቲ ቀዳማይ ቡን ብተደጋጋሚ ዝሰትዩ ሰባት ክገብርዎ ዝግባእ ቡን ብበዝሒ ትጥቀሙ እንተኾይንኩም ብፍላይ ድማ 2 ፍንጃል ካብኡ ንላዕሊ ትሰትዩ እንተኾይንኩም ኣታሒዝኩም ኣብ መዓልቲ ሰውነትኩም ርሁብ ካልሲየምን ቫይታሚን ዲን ከም ዝረክብ ምግባር ብጣዕሚ ኣገዳሲ እዩ። ስለምንታይ እዩ እዚ ምግባር ኣገዳሲ ዝኸውን? ሓደ ሰብ ቡን ብተደጋጋሚ መዓልታዊ እናሰተየ ተወሳኺ ድማ ብውሽጦም እኹል ቫይታሚን ዲን ካልሲየምን ዘለዎም ምግቢ ዘይምገብ እንተኾይኑ ኣብ ደም ዝህሉ ናይ ካልሲየምን ቫይታሚን ዲ መጠን ክቕንስ ወይ ክወርድ ይኽእል። ነዚ ቀንዲ ምኽንያት ኣብ ውሽጢ ቡን ዘሎ ካፌን እዩ። ከምቲ ቅድሚ ሕጂ ብሰፊሑ ዝረኣናዮ ቡን ክንሰቲ ከለና ካብ ቡን እንረኽቦም መብዛሕትኦም ረብሓታት እቲ ቀንዲ ሓላፍነት ዝወስድ ካፌን ኣይኮነን ኢለኩም እየ። ቡን ብውሽጡ ዝሓዞም ፖሊፌኖልስ ተባሂሎም ዝፅውዑ ንጥዕናና ጠቐምቲ ዝኾኑ ኣብ እፅዋት ብተፈጥሮ ዝርከቡ ኬሚካላት እዮም ኢለ እየ። ንኣብነት ዝኣክል ካብ ካልሲየም አንጻር ክንርኢ ከለና ሓደ ሰብ ኣብቲ ቪድዮ ከም እትርእይዎ ዓይነት ካብ ዘይኮነስ ኤርትራውያንን ኢትዮጵያውያንን ጥቀመሉ ፍንጃል ዘይኮነ በቲ እትርእይዎ ዓብዪ ኩባያ ወይ ድማ ካብ ሓደ ሙሉእ ቡን ኣብ ዝሰትየሉ ግዜ ኣታሒዙ ክሳብ 6 ሚሊግራም ዝኸውን ካልሲየም ካብ ሰውነቱ ክወፅእ ይኽእል። እዚ ዓይነት ምውጋድ ዝካየድ ብሽንቲ ኣቢሉ እዩ። መብዛሕትኦም ሰባት ቡን ኣብ ዝሰትዩሉ ግዜ ኣብ ቡን ዘሎ ካፌን ሰውነት ብኩላሊት ኣቢሉ ደም ዘፅርየሉ ስርዓት ናይ ምንቅስቓስን ምንቕሓን ተግባር ይፍፅም። ኩላሊትና ደም ዘፅርየሉ መንገዲ ካብ ደምና ውሽጢ ርስሓትን ኤሌክትሮላይትን ፊልተር ብምግባር ብምፅራይ ብምቅፃል ኤሌክትሮላይታት ንኣብነት ከም ካልሲየም፣ ማግኒዥየም፣ ፖታሽየም፣ ሶድየምን ዝኣመሰሉ ንሰውነትና ዝጠቕሙ ንጥረ ነገራት መሊሱ ናብ ደም ብምምላስ ርስሓት ካብ ሰውነትና ብሽንቲ ኣቢሉ ከም ዝውገድ ይገብር። ኣብ ቡን ዘሎ ካፌን ነዚ ስርዓት የዛብዖ። ብኸመይ እዩ ዘዛብዖ? ኩላሊትና ደም ኣብ ተፅርየሉ ግዜ ኤሌክትሮላይታት ከም ካልሲየምን ተመሳሰልቲ ንጥረ ነገራትን ከምኡ እውን ርስሓት ክትሐልፍ ከላ ኣብ ደምና ውሽጢ ዝንቀሳቐስ ናይ ቡን ካፌን ካብ ኤሌክትሮላይታት ንካልሲየም ናብ ርእሱ ብምስሓብ ባይንድ ብምግባር ብመልክዕ ርስሓት ካብ ሰውነትና ብሽንቲ ከም ዝውገድ ይገብር። ካብኡ ተበጊሱ እዩ ከምቲ ኣብ ላዕሊ ዝጠቐስኽዎ ሓደ ሰብ ሓደ ሙሉእ ኩባያ ወይ ድማ ካብ ቡን ምስ ዝሰቲ ክሳብ 6 ሚሊግራም ካልሲየም ካብ ሰውነቱ ብሽንቲ መልክዕ ዘውፅእ። ኣብ ውሽጢ መዓልቲ እኹል ትሕዝቶ ካልሲየም ዘለዎ ምግቢ ንዘይምገብ ሰብ ብሓደ ኩባያ 6 ሚሊግራም ካልሲየም ምስኣን ቀሊል ኣይኮነን። ንኣብነት ዝኣክል ስድራ ቤታትና ተዓዚብኩም እንተኾይንኩም ብምፍላጥ ይኹን ብዘይፍላጥ ኣነ ክርድኦ ከለኹ ግን ዝተረድእዎ ነገር ዘሎ ይመስለኒ። ቡን ክሰትዩ ከለዉ
ምስ ቡን ሓቢሮም ቡን ቁርሲ የቕርቡ። መብዛሕትኡ ንቡን ቁርሲ ዝቐርብ ነገራት ድማ ኣተር፣ ቆሎ ተመሳሳሊ ብውሽጦም ካልሲየም ዝሓዙ ነገራት እዮም። እዚ ዓይነት ተግባር ብጣዕሚ ዝግረምን ዝድነቕን እዩ። ስለምንታይ ቡን ኣብ ዝስተየሉ ግዜ ኣተሓሒዙ ብሽንቲ ዝወፅእ ካልሲየም ንሳቶም ከም ቁርሲ ብዝምገብዎ ቆሎ ተመሳሳሊ ነገራትን ዝትክእሉ ስርዓት የካይዱ ወይ ድማ ይትግብሩ። እዚ ዘደንቕ ነገር እዩ። ቡን ብተደጋጋሚ እንሰቲ ሰባት ነዚ ዓይነት ተግባር ምኽታል ብጣዕሚ ኣገዳሲ እዩ። እንተዘይኮይኑ ንናይ ካልሲየም ሕፅረት ክንቃላዕ ንኽእል ኢና። ብኻልኣይ ደረጃ ሕጂ እውን ቡን ብተደጋጋሚ ዝጥቀሙ ሰባት ኣተሓሒዞም ብውሽጦም እኹል ቫይታሚን ዲ ዝሓዙ ምግቢ ተትምገቡ ጽቡቕ እዩ። ነዚ ቀንዲ ምኽንያቱ እንታይ እዩ? ሕጂ እውን ኣብ ቡን ዘሎ ካፌን እዩ። ሰውነትና ካብ ምግቢ ዝረኽቦም ቫይታሚን ዲ ብቐጥታ ረብሓ ኣየውዕልን ኢልና ነርና። ነዞም ካብ ምግቢ ዝረኽቦም ቫይታሚን ዲ ክንጥቀመሎም ናብ ዝኽእል ዓይነት ቫይታሚን ዲ ሞለኪል ኮሌስትሮል ናብ ዝበሃል ይቕይሮ ኢልና ነርና። ነዚ ንምቕያር ዘካይድ ባዮኬሚካል ለውጢ ሃይድሮክሲሌሽን ይበሃል። ናይ ካፌን ኣጸጋሚ ኩነታት እንታይ እዩ? ሰውነትና ነዚ ካብ ምግቢ ዝረኽቦ ቫይታሚን ዲ ናብ ዝደልዮ ዓይነት ናይ ቫይታሚን ዲ ፎርም ንምቕያር ባዮኬሚካላት ሪኣክሽናት ከካይድ ከሎ ካፌን ኣብዚ ሪኣክሽን ጣልቃ ብምእታው ሰውነትና ካብ ምግቢ ዝረኽቦ ቫይታሚን ዲ ክጥቀመሎም ናብ ዝኽእል ዓይነት ብግቡእ መጠን ከይቕይር ከሰናኽሎ ይኽእል። ካብዚ ዝተለዓለ ናይ ቫይታሚን ዲ ትሕዝቶ ዘለዎ ምግቢ እናተመገብና ሰውነትና ግን ብግቡእ መጠን ኣብ ኣገልግሎት ወይ ድማ ጥቕሚ ከውዕሎም ዝኽእሉ ናይ ቫይታሚን ዲ ሞለኪላት ከየካይድ ይኽእል፣ ከየዳሉ ይኽእል፣ ክስእን ይኽእል። ስለዚ ኣብዚ እዋን እዚ ንሕና ኣዘውቲርና ብውሽጦም ቫይታሚን ዲ ትሕዝቶ ዘለዎም ምግቢ ክንበልዕ ከለና ብዝያዳ ሰውነትና ናይ ቫይታሚን ዲ ሞለኪላት ናይ መሓዝ ኩነታት ከብከም ዝብል ንገብር። ሰባት ቡን ብተደጋጋሚ እናተጠቐሙ ናይ ካልሲየምን ቫይታሚን ዲ ሕፅረትን እንተሃልይዎም እዞም ዝስዕቡ ምልክታት ክርኡ ይኽእሉ። ሓደ ብዋናነት ከባቢ ጭዋዳ ዝህሉ ናይ ምቅርጣም ስምዒት፣ 2 ድኻም ናይ ሰውነት ምዝሓልን፣ 3 ብተደጋጋሚ ንዝተፈላለዩ ኢንፌክሽናት ምቅላዕ። ኣብዚ ግዜ እንታይ እዩ ምግባር ዘድልየና? ሓደ ቡን ብተደጋጋሚ ክንጥቀም ከለና ኣተሓሒዝና ብውሽጦም ካልሲየምን ቫይታሚን ዲ ትሕዝቶ ዘለዎም ምግቢ ብተደጋጋሚ ምምጋብ። ብውሽጦም ልዑል ናይ ቫይታሚን ዲ ትሕዝቶ ዘለዎም ምግብታት መንጎ እቶም ዋኖት እዞም ዝስዕቡ እዮም። ሓደ ዓሳ፣ ናይ እንቋቑሖ እታ ብጫ ክፋል፣ ናይ ብዕራይ ጸሊም ከብድን ተመሳሳሊ ምግብን። ፀሓይ ዘለዎ ከባቢ እትነብሩ ሰባት ናይ ንጉሆ ፀሓይ ሰውነትኩም ብእኹል መጠን ከም ዝረክብ ምግባር ኣገዳሲ እዩ። ፀሓይ ኣብ ዘይብሉ እኹል ፀሓይ ምርካብ ኣብ ዘይትኽእሉሉ ቦታ ዘለኹም ሰባት ብሰፕሊመንት መልክዕ ቫይታሚን ዲ እንተትጥቀሙ ጽቡቕ እዩ። ንኣብነት ዝኣክል ኣብ ዊንተር ወይ ድማ ክረምቲ እኹል ፀሓይ ስለ ዘይርከብ ኣብ መዓልቲ ክሳብ 2000 ኢንተርናሽናል ዩኒት ቫይታሚን ሰፕሊመንት ይውሰድ። ብውሽጦም ካልሲየም ካብ ዝሕዙ ምግቢ መንጎ ኣብ ቡን ቁርሲ ምጥቃም ዓተርን ተመሳሳሊ ቆሎታትን ሓምሊ፣ ለውዝ፣ ብርስን፣ ድፉን ብርስንን ተመሳሳሊ ምግብን ምጥቃም ብኸምዚ ዓይነት መንገዲ ክኽሰት ዝኽእል ናይ ካልሲየምን ቫይታሚን ዲ ሕፅረትን ምክልኻል ትኽእሉ ኢኹም። ቡን ብጣዕሚ ጠቓሚ እዩ። ነገር ግን ብተመሳሳሊ መንገዲ ከምቲ ኣብ ላዕሊ ዝጠቐስኽዎ ጥንቃቐ ምግባር ብጣዕሚ ኣገዳሲ እዩ። ካልእ ኣብ መዓልቲ እትጥቀምሉ ናይ ቡን መጠን ምቁፅፃር ግቡእ እዩ። 2 ቡን ምስ ምግቢ ዘይምስታይ ናይ ኣይረን ሕፅረት። ብኻልኣይ ደረጃ ቡን ብተደጋጋሚ ዝጥቀሙ ሰባት ብፍላይ ድማ ምስ ምግቢ ሓቢሮም ዝጥቀሙ ሰባት ንኣይረን ሕፅረት ናይ ምቅላዕ ዕድሎም ልዕል ዝበለ እዩ። ንዛረብ ዘለና ብዛዕባ ነንሄም ኣይረን ዓይነት እዩ። ነንሄም ኣይረን እንብሎ ካብ እፅዋት ዝርከብ ናይ ኣይረን ዓይነት እዩ። ብሓፈሻ ሰውነትና ኣይረን ብክልተ ዓይነት ፎርም ክረክብ ይኽእል። ካብ እንስሳት ዝርከብ ኣይረን ሄም ኣይረን ይበሃል። እዚ ብቐሊሉ ብማይ ዝምጠጥ ሰውነትና ብልዑል ደረጃ ከጠራቅሙን ካብ እንምገቦ ምግቢ ክሕዞም ብቐጥታ ኣገልግሎት ክውዕል ዝኽእል ዓይነት ኣይረን እዩ። ካብ እፅዋት ዝርከብ ኣይረን ድማ ነንሄም ኣይረን ይበሃል። እዚ ብማይ ዘይምጠጥ ኮሮስ ፎርም ዘለዎ እዩ። ሰውነትና ነዚ ፎርም ብማይ ክምጠጥ ናብ ዝኽእል ታሪክ ናይ እንብሎ ወይ ሄም ናብ እንብሎ ኣይረን ቀይሩ ዝጥቀመሉ ናይ ኣይረን ዓይነት እዩ። ብፍላይ ሓደ ሰብ ቡን እናተጠቐመ ብተመሳሳሊ መንገዲ ድማ ኣይረን እፅዋት ምምጋብ እንተኾይኑ ዝረኽቦ ኣብ ቡን ውሽጢ ዘሎ
ፖሊፎኖል ተባሂሉ ዝፅዋዕ ኬሚካላት ሰውነትና ካብ እፅዋት ዝረኽቦ ኣይረን ተጠቒሙ ናብ ዝኽእሎ ብማይ ክምጠጥ ናብ ዝኽእል ዓይነት ኣይረን ኣብ ዝቕይረሉ እዋን ኣብ ዝካየድ ኬሚካላዊ ለውጢ ውሽጢ እዞም ቡን ዘለዉ ፖሊፎኖላት ንኣብነት ታኒን ብቐሊሉ ምስዚ ዓይነት ኣይረን ብምጥማር ባይንዲ ብምግባር ሰውነትና ከይተጠቐመሎም ካብ ሰውነትና ከም ዝውገዱ ክገብሩ ይኽእሉ እዮም። ሓደ ሰብ ግን ኣይረን ካብ እንስሳ ተዋፅኦ እንተኾይኑ ዝረኽቦ ንኣብነት ካብ ጸሊም ከብዲ እንተኾይኑ ዝረኽቦ ጸሊም ከብዲ እናተመገብና ኣታሒዝና ቡን እንተሰቲና ቡን ውሽጢ ዘሎ ፖሊፎኖልስ ኣብ ጸላም ከብዲ ዘሎ ኣይረንን ሰውነትና ብእኹል መጠን ከይረክብ ናይ ምግባር ኩነታት ብጣዕሚ ውሕድን ዳርጋ ዜሮ እዩ ማለት ንኽእል ኢና። ካብ እጽዋት እንተኾይኑ ግን ኣይረን እንረኽቦ እጽዋት እናተመገብና ኣታሒዝና ቡን ተዘይንሰቲ ጽቡቕ እዩ። ኣይረን ዝሓዙ እጽዋት ክንበልዕ ከለና ቡን ክንሰቲ ዘለና ከምዚ ዓይነት ምግቢ ምስ በላዕና እንተወሓደ ድሕሪ 30 ደቓይቕ ክኸውን ኣለዎ። እንተዘይኮይኑ ንኣይረን ሕፅረት ክንቃላዕ ንኽእል ኢና። እቲ ጸገም ድማ ብዝያዳ ዝኸፍአ ዝኸውን መጀመርያ እውን ናይ ኣይረን ሕፅረት ዘለዎም ሰባት ነዚ ተግባር ዘካይዱ እንተኾይኖም ብጣዕሚ ልዑል ዝኾነ ናይ ኣይረን ሕፅረት ናይ ምቅላዕ ዕድሎም ክበኣስን ልዑል ጉድኣት ከብፅሖምን ይኽእል። ቡን ምስ ምግቢ ብተደጋጋሚ እናተጠቐምኩም እዞም ዝስዕቡ ምልክታት ዝረኣየኩም እንተኾይኑ ኣብዚ ኣንጻር ክኸውን ይኽእል። ሓደ ድኻምን ናይ ምዝሓል ስምዒትን፣ 2 ናይ ጽፍሪ ምስትብባዕ፣ 3 ሕፅረት ትንፋስ ንምትንፋስ ምሽጋር፣ ንናይ ርእሲ ምዛር ወይ ናይ ርእሲ ምኽባድ ዓይነት ስምዒታት። ኣብዚ ግዜ ብሓፈሻ እጽዋት ክትምገቡ ከለኹም ብርስን ኣትክልቲ ክኾኑ ይኽእሉ። ቡን ክትሰትዩ ዘለኩም ካብ ዝበልዓኹምሉ ድሕሪ 30 ደቓይቕ ብዝተኻእለ መጠን ክሳብ 1 ሰዓት ጸኒሕካ ክኸውን ኣለዎ። ብቐሊሉ ንምፍላይ ምእንቲ ክሕግዝ ካብዞም ዝስዕቡ እጽዋት ኣይረን ንረክብ ኢና። ብርስን፣ ድፍር ብርስን፣ ቆሎ፣ ዓተር፣ ባሎንጓ፣ ቡናማ ሩዝ፣ ጣፍ፣ ብሮኮሊ ከም ኣልሞንድን ዋልነትን ዝኣመሰሉ ለውዛት ካብ እንስሳ ተዋፅኦ ድማ ከም ዓሳ፣ ካብ እንቋቑሖ፣ ካብ ስጋ ብዕራይን በጊዕን፣ ካብ ስጋ ደርሆ፣ ካብ ጸሊም ከብዲ ብዕራይን ተመሳሳሊ ምግብን ኣይረን ንረክብ ኢና። 3 ዚንክን ቡንን ናይ መወዳእታ ጥንቃቐ ከምቲ ኣብ ላዕሊ ዝጠቐስኽዎ ኣይረን ካብ እጽዋት ንምርካብ ክንጽዕር ካብ እንምገቦ ምግቢ ምስ ቡን ክንጥቀም ከም ዘይብልና ኩሉ ብተመሳሳሊ መንገዲ ሕጂ እውን ዚንክ ካብ እጽዋት ክንረክብ ከለና ካብ ስፒናች ከም ብርስን ተመሳሳሊ ምግብን ዚንክ ሰውነትና ምእንቲ ክረክብ ምግቢ ክንበልዕ ከለና ኣታሒዝና ቡን ተዘይሰተና ጽቡቕ እዩ። እንተወሓደ 30 ደቂቕ ጸኒሕካ ቡን ምስታይ የድሊ። ካብዚ እንታይ ኢና እንርዳእ? ብሓፈሻ ናይ እንስሳ ተዋፅኦ ክንጥቀም ከለና ኣታሒዝና ቡን እንተሰተና ጸገም የብሉን። ከምቲ ኣብ ላዕሊ ዝጠቐስኽዎ ናይ ንጥረ ነገራት ሕፅረት ናይ ምስዓብ ዕድሉ ብጣዕሚ ጸቢብ እዩ። ብሓፈሻ ብርስን፣ ድፍን ብርስንን ካውሎን ተመሳሳሊ ካብ እጽዋት ዝርከቡ ምግቢ ክንበልዕ ከለና ግን ኣታሒዝና ቡን ተዘይሰተና ጽቡቕ እዩ። እንተወሓደ 30 ደቂቓ ምጽባይ እንተኽኢልና ድማ ካብ 1 ሰዓት ጸኒሕካ ካብኡ ቡን ምጥቃም ጠቓምን ኣገዳስን እዩ። ሕጂ እውን ቡን ብጣዕሚ ጠቓምን ንሰውነትና ረብሓ ዝህብን እዩ። ኣጠቓቕምኡ እንተፈሊጥናሉን መጠኑን እንተተጠንቂቕናሉን እዩ። ብሓፂሩ ቡን ክንሰቲ ከለና እኹል ቫይታሚን ዲን ካልሲየምን ዘለዎም ምግብታት ከም ጸባ፣ እንቋቑሖን ዓሳን ምምጋብ ኣይንረስዕ። ብፍላይ ድማ እጽዋት ከም ብርስን፣ ቆሎ፣ ሓምሊ ምስ በላዕና እቲ ኣብ ውሽጦም ዘሎ ኣይረን ምእንቲ ክንጥቀመሉ ቡን እንተወሓደ ድሕሪ 30 ደቓይቕ ወይ 1 ሰዓት ጸኒሕና ክንሰቲ ይምከር። ናይ ሎሚ ትምህርትና ጠቓሚ ኮይኑ ከም ዝረኸብኩም ተስፋ ይገብር። ነዛ ቪድዮ ላይክ ብምግባር ንኻልኦት ሼር ግበርሎ። እዚ ናይ ዶክተር ማይና ዩቲዩብ ቻናል እዩ። ቻናለይ ሰብስክራይብ ምግባር ኣይትረስዑ። ኣብ ቀጻሊ ብኻልእ ኣገዳሲ ትምህርቲ ክሳዕ ንራኸብ። ሰላም ኩኑ።